سلام تخطاتلتنا الشانل كما يكنيكم كما يتخونون سنة كتكونوا من يوتيو لومي كم وتروح أنت نخلنا تتغمنا أنت أبينا نارستي إذا غريبة زلهم ما تشمنا له مارس دما نخلت يتصوتا أبقى زفقرن حلارن نتخدو زلهم بفلايجن ندك كنستيو كتكون تخليا زبالكوا فيديوينا خنري ما تشم دك كنستيو كابتا تعبابيين يكون كابزح ناي بحلن ناي لمدن سلوا قال كل جزء مسز غربا ودي ناينوح تأمتي زل وامبر نجزيو زبس حدا كنسيو نجزيو مسوكت أنهي زي بالحساب كم يودات كهلوان خليا بودات زي نبور كون خلي مزاتنهم ناي حدار مدب زي بلو ودي مزقال خي كده اللي نبوريو لكنسيو ما بتحت جزء ولا أب مرعي تأمتامبر مستز غربا وديجن نوح زباله هي وكلوان ينزل منها سلازي بزحد كنستيو كاب كمزي مدلا يستمركوسي ولا كوا بزح تمراميرن انت غربا ما بزحت جزيجن حدا جاي ودكاني وهنياتو تعي كوين زغربان غريفوني خيك قال كم زج بزح سمبرات هاللون اذا انا لو مارس حجي ات زغربك ودي ويتمساخ زغي زلو ننوع زتأمت مساخي قصالنا زدلي نحاتير يكون ننوع زتأمت مخانو كحبرك زخل بغالاتو زي كونه كمي غير كنسغي indirectly بقى تازي كنا بزيك تاو من قدي كتفلت تخلي إنا خنري سلزي أقداس الفيديو كون نفسه كفنت بدما توسخ أنفت حبريتا كبكنيو تموداتون زيادة النت نحنا ننوح نعرقينا نستقبل كنقبرو زلنا نقرات نالبات ننوح نتأمتنا تتقباراتنا قن نحاتير نرب حيلو صغرب عينة زنت أبارق كيكون نخلتنا كتقمنا تخلي عليك الرباية زلهم انت فتيخ مكان مجمريا لايك زبل كم زبل زلو كليك قبروا نابكالوت كتبتح نخالوت ونشير كتقبروا بتحتنا قدمنا بالكم كتانا بتتمرتي كناتو we're gonna see one by one so ملكتات ننوح زتمتك ودي زريون بحرياتن ملكتات النهنري so قدامي تنتبي he asks a lot of questions اتننوح مساحك قصد زدالي مدب زلو ودي انت هاي زقبر بزعبا كفلت يدلي بزعبا متعايخي بزعبا من قدغي بزعبا بلانكي كفلت بزح حتو يحت زي ما نبوريو نحاد سب زقد سكاتو خينو كتفلطو تدليخا مسي هيوت من انتو خينكا عمق زبلا فلطو كلو كاخا تدلي سلازي اتزقدس ودي بزعبا هيوتكي بزح كحتكي نبوريو هذه حتى كخدبل كلناكن مقرقوار ويكان اي بوليس هندسا يكون نزارب زلنا اقدس حتوتات نمالتيو so if he can ask you many questions about yourself he does listen to your answers then he definitely likes you so حتى يحتت رأي كونن حتى حتيتو نتمل سخخه صني لي سمعلو ስለዚህ حتى يحتت بزعباخك فلق ስለዘለ ድማ صني لي سمعو يستوعللو يذكرو ድማ ማለት እዩ زحجي ملكت ناي قصالنا زلو فتوتن قربتن فقرن كون يخيل يبلو if he remembers the details of what you say then that is a great sign because it shows he's trying to connect with you حتى مسخ ذهبت يملتي بدقيقو حيزو تذكرو تخوينو اب زغتل علالك يا خمزير كنير خمزنير خمزيلو نتنسخ زنغركيو صبو غير ذكرون زنغركن دحرخوينو حساب كندي تقديس يحزوهم زلون مساخي التاريخ كنتي حلوف كن كفلطو دليل كم زلو مسقوع زي هيوت كسي تقداسنات كم زلو يزري يبلنا so he's taking in what you have to say كل جزء ما نتسخ تزاربيو أدهيبون تقدسون زي سمعه خون كله نتتبيو حبريتا دما بعمقت تقدسو كل نجار كفلت زدلي كل نجار كل حاجة كفتش مالتي كون بقنع لبي بزعباخو كل نجار زقبو زبله نسخي كتنغريو زفكاتكي زبله كفلت تسيبلو مفلات راي مسمعت راديو كونس استوعلو دما كحزون كتقاملون يبقاس مالتي وصرغلته he does whatever you need زدما أبزيا كل جزء وعز فقرك خون كله نيدك نستيو في الله يمنعتنا بحلتك نستيونا بتدقق مزقات من أجمع تايو كل جزء نتزبحال كاب مؤمن زمت نجاريو كم زكويب للنيرو بزعف تليفونات مسجات زمت ننعي كم زعينت أجمعات كم زقاتم نودات أي تأمنا زبحال زرباقن يلا تعيود له ما ودخا كلي كم ما قال تعيتن ما قالوا سلازي كل جزء نقول يخون ودي كأبز ربوط رادي كونس أبتك بارو مور كانوا تكر يزد تبابعنه if he is helping whenever you ask
keeping his promises and showing up when you need him, then he is into you. ስለዚ እቲ ቀንዲ ዘፍቅረክን ምሳኻ ቃጻልነት ዝደልን ወዲ እንታይ እዩ ዝገብር ወላ ጓል እውን ከምኡ እዩ መጀመርያ ኩሉ ግዜ ፀገማት እንተለካ ክሕግዘክ ይደሊ ቅሩብነት ኣለዎ ንፀገም ክሕግዝ ካልኣይ መብፅዓ ዝኣተወ ይሕሉ ክመፅእ ክሕግዘክ እንድሕር ኢሉኪ ይመፅእ ዝከኣለ ነገር ይገብር እንቅፋት ተጋጢምዎ ብርግፅ ይገልፅ በዋኑ and then ኩሉ ግዜ ንዑ ኣብ ዝደለኽሉ ናቱ ደገፍ ኣብ ዘለኽሉ ድማ ኣሎ ቦቱ ማለት እዩ ስለዚ ኣብቲ ፅቡቕ ጥራይ ዝመፅእ ኣብቲ ንዓኸ ዝፀግመክ ዘይመፅእ ተኮይኑ እዚ ንባዕሉ ሓደ ምልክት እዩ ዋላ ምክንያት ኣለዎ ምክንያት ኣብቲ ፅቡቕ እውን ከትርፎ ምኻለ ስለዚ ካብ ዘረባ ተግባር ዝያዳ መማን ከምኡ ድማ trust what he does again ምሳያ ካብቲ ዘረባ ካብቲ ዝበሃሎ ዝገብሮ ካብቲ ረቡ ግብሩ ካብ ዘረባ ግብራ ዝያዳ ከነስተውል ኣለና ስለዚ if you follow this advice it will save you a lot of heartaches ብለና ኣሎ እዚ ምኽሪ እዚ ካብ ዘረባ ግብሪ ኣተኪርና ተጠሚድና ካብ ብዙሕ ቃንዛ ፍቕርን መስበርቲ ናይ ልብን ክንድሕንን ነፍስና ክንከላኸልን ንኽእል ኢና ስለዚ ሰባት ብግብሮም ክሕስቡ ይክእሉን እዮም ብኣፎም ክኽእሉ እዮም ብግብሮም ግን ክሕስቡ ኣፀጋሚ እዩ ስለዚ ኣብ ተግባር ዝያዳ ንእመን you're important to him you are clearly a priority and he doesn't want to disappoint you እቲ ዝደልየክ ምሳኻ ቃጻልነት ዝምነ ወዲ ይኹን ጓል ናካ ህይወት ቀዳምነት እዮም ሰርዕዎ ቀዳምነት ንትህቦ ነገር ድማ ብቐሊሉ ነገር ካንስል ኣይትገብሮን ኢኻ ኩሉ ዝከኣለካ ኢኻ ትገብር ኩሉ ዝከኣሎ ገይሩ ከይሰልጣ ይኽእል እዩ ዝያዳ ግን እዚ ርዱ እዩ ሓደ ሰብ ክሳብ ክንደይ ፅዒሩ ከም ዘይከኣለ ንኽትፈልጦ ኣሸጋሪ ኣይኮነን ካብቲ ዘይፈተነ ማለት እዩ ስለዚ a man that wants to be in relationship with you will show his desire with action እቲ ቀንዲ ዝደልየክን ምሳኺ ህይወት ዝሓስብን ብኻልኦቱ ዘይኮነ ብተግባሩ እዩ ስርሑ ዘርኢ ይብሉና ሳልሰይቲ ነጥቢ he tells you about his family that's very very important ኣወዳት ብዛዕባ ነታ ብልቦም ዝደልይዋ ጓል ኩሉ ግዜ ብዛዕባ ገዝኦም ብዛዕባ ህይወቶም ክዕልልዋ ደስ ይብሎም እዩ እዚ ክብል ከለኹ ኖርማል ደቂ ተባዕትዮ ብዛዕባ ህይወቶም ዝዕልሉ ሰባት ኣይኮኑን ንሓድሕዶም ይኹኑ ምስ ጓል ይኹኑ ብቐሊሉ ብዛዕባ ህይወቶምን ገዝኦምን ናብርኦምን ኣይዛረቡን እዮም ደቂ ኣንስትዮ በንፃሩ ናይ ከምኡ ባህሪ ኣለዎን ኤክስፕረሲቭ እየን ደቂ ተባዕትዮ ናይ ምግላፅ ክእለት የብሎምን እንድሕር ብልቡ ፈቲክ ግን ናይ ልቡ ይኹን ናይ ገዙ ኩሉ ክነግረክ ይጅምር እዚ ድማ ካብ እምነት ዝተመርኮሰ ምሳኺ ቃጻልነት መደብ ከም ዘለዎ ዝገልፅ ሓበሬታ እዩ ወላ ሓንቲ ዘይነግረክ እንተኮይኑ maybe you need to think ኣዞ ዘይነግር ሰብ ኩሉ ሕማቕ እዩ መታለሊ ይብል የለኹም ተጠንቀቑ እዚኣ ጫፍ ሒዝኩም ኣብ ካልእ ፀገማት ዝኣቱ ሰብ ኣሎ እቲ ትምህርቲ ጫፍ ጥራይ ትድለይብሉ ንሮበት ኣይኮንኩን ዝነግር ዘለኹ ንሰብ እዩ ስለዚ ካብ ሰብ ናብ ሰብ ይፈላለዩ ሰባት ኣለዉ ዝኾነ ነገር ክገልፁ ዘይክእሉ ሕማቓት ማለት ግን ኣይኮነን ተዛረብቲ ስለ ዘይኮኑ እዮም ንዖም ብናቶም ስታይል ክትርዮም ክትክእል ኣለካ ነቶም ኖርማል ሰባት ግን ኣብኦም ዝንፀባረቕ ነገር እዩ እዚ one of the most important things to watch for is how he talks about his friends and family with you እዚ ብዛዕባኺ ምስ ስድሩ ይኹን ምስ ኣዕሩኽቲ ይዘራረብ ዶ ግሉፅነት ኣለዎ ዶ ይሕብሮም ዶ እውን ኣገዳሲ እዩ ድሕሪ ዘይደሊ ኮይኑ እቲ ወዲ ምሳኺ ክቅፅል ንዝኾነ ሰብ እውን ብዛዕባኺ ክነግር ኣይደልን እዩ ምሳኺ እውን ክረአ ብዙሕ ኣይደልን እዩ እዚ እውን ሓደ ምልክት እዩ ርግፀኛ እያ ወዳት ብዙሓት እዚ ወዲ እዚ የፈድሓና ኣሎ ኢሎም ዝፅሕፍለይ እውን ኣለዎ ግን ኣብዚያ በፅሕካ ምጉርራሕ የለን ምክንያቱ ንስኻ ንኻልእ ተታልል እንተለኻ ንሓፍትኻ ድማ ከምኡ ዝገብር ክህሉ ስለ ዝኽእል መብዛሕትኡ ወዲ ንኻልእ ጓል ከታልል ኣይፅእ ብዙሕ ሕማቕ ከይስምዖ ክእል እዩ ኣብ ሓፍቱ ክወርድ ከሎ ግን ኣብ ጓሉ ክወርድ ከሎ ግን ሽዑ ያ ርእሱ ተሃርሞ ልክዕ እታ ንስኻ ከተታልላ ትፍትን ዘለኻ ንሓደ ሓውኻ ሓፍቱ እያ ንሓደ ድማ ጓሉ እያ ስለዚ ክንጥንቀቕ ኣለና ሓላፍነታውያን ምዃን ኣገዳሲ ኮይኑ ይስማዓኒ ልዕሊ ኩሉ ድማ ናወዳት ኣይኮነ ተናዋልት ኣስተውዒልክን ንዓኹን ዝኾነክን ንምድላይ ንምሕጋዝ እዚ if he skims the surface and doesn't give you much to go on he probably not thinking about the future together وحافش لعل ጥራይ ኩሉ artificial ነገር ውሽጢ ኣትዩ ግን ዝኾነ ብዛዕባ ህይወቱ ምሳኺ ክዛረብ ዘይደሊ ነገር ኮይኑ ብርግፅ ውሽጡ ክትፈልጥዮን ብዛዕባ ስድራ ቤቱ ክትፈልጥን ኣይደልን ይኸ ሕጂ ኣብ ገለ ክፋልና ህይወተይ ኣነ እውን ከምየ ነይረ ብዛዕባ ህይወተይ ኣይንግርኒ ነይረ እዚ ቀፃልነት ኣብ ዘይብሉ ዝነበረ ዝብለኩም ዘለዎ ካብ ቲዮሪ ዝመፀ ኣይኮነን ኣብ ተግባር እውን ፈልጠ ይሸከሉ ኣነ ከምየ ነይረ ብዛዕባ ህይወተይ ኣይነግርኒ ኖርማሊ ብዛዕባ ካልእ ዕላላት ቢዚ ክትገብራ ትኽእል ኢኻ ታጓል ግን ኣብ ገዛኻ ኣብ ነፍስኻ እቲኻ ግን you never show
you never tell زجي صحدك تبعتيو ማንም ከነገረና ንፈልጦ ቴክኒክ ይምበር ቤት ትምህርት ኸይድና ከይትነግራ ገለይሉ ዝነገረና ሰብ የለን ማለት እዩ however if he tells you all the annoying things his family does or his sister does and that is a good sign በንጫሩ ኩሉ ምስጢራቱ ወላ ሓደ ክንገር ዘይብሉ ወንዝ ነግረክ እንተሎ ብዛዕባ ገዙ ተገዳስነት ከም ዘሎ አለ ለኺ ግሉጽነት ከም ዘሎ ይዝነግር እዚ ድማ ንቐጻልነት ናይ ፍቕሪ ሓጋዝ እዩ ይኸውን ማለት እዩ number 4 he settled in his life ኣገዳሲት እዚኣ ንሓደ ወዲ ኣብ ሂወቱ ዘይተረጋገ ቦትኡ ዘይሓዘ ምስ ፍቕሪ ጀሚርክ እንታይ ኮይኑ ጠሊምን እንድሕሪ ትብላላ ታጓል ትጋገላ ኣወዳት ኩሉ ግዜ ብመሰረቱ ሂወቶም ክሰርዑ ኣለዎም ተወሊድና ክንዓቢ ከለና ወዳት ብፍላይ ባህልና ንስኻ ሰብኣይኻ ሰብኣይ ድማ እንታይ ዝገብር ገዛ ይዛኣሊ ሓዳሩ ይዛኣሊ እናተባሃልና ይንዓቢና ንቦናን ንኣያታትና ናራና ይንዓቢና ስለዚ ቀዳምነት ንዓና ስራሕ ፍቕሪ ይኮነን እዚ ማለት ግን ጓልን ፍቕርን ኣይድለየና ማለት ኣይኮነን ጎኒ ጎኒ ነማልኦ ኢና ኣነ እዚ ካብ ተመክሮይ ኩሉ ትጉዕዞ ዝሓለፍ ኩሉ ክሳብ ዝረጋጋእ ምስ ኣዋልዲ ከይድ ኣይነበርኩም ማለት ኣይኮነን ከይድ ነይረ ኣሽሓርተ ዘይኮናሲ ሓደ ክልተ እዚ ግን ኣብቲ ግዜ ተሓንጎልካ ናበይ ዝኸይድ ኩሉ ግዜ ናብ ስራሕካ ትርፊ ግዜኻ ብዛዕባ ፍቕሪ ዝሓትት ኣብ ከምዚ ከለኻ ዝቐረብካያ ጓል ሕማቅ ክስምዓ ይክትበደል እያ ስለዚ ትወዲ ሓላፍነት ክስምዖ ኣሎ ኣነ ክስምዓ ነይሩን እንዲሁ ግን እታ ጓል ድማ ዝያዳ ዝኾና ንሳ ድማ ንዓ ዝኾና ክደል ኣለዎ ምክንያቱ ኣብ ጉዕዞ ከለኻ እውን እኳ ፍቃሪ ክህልወካ ፀገም ኣይኮነን ስለዚ ኣብ እውን ትክክለኛ ርዲት ክህልወና ኣሎ key question is he ready for a relationship ኩሉ ግዜ ንስኻ ትሓትያ ዘለኪ እዚ ወዲ እዚ ቅሩብነት ኣለዎ ዶ ንሓዳር ንፍቕርን ኢልካ ትሓትለኪ if he doesn't have a stable job no money in the bank or he's jumping from place to place okay ስራሕ ዘይብሉ ቀዋሚ ስራሕ ድልዱል ስራሕ ዘይብሉ እንተር ኮይኑ እኹል ገንዘብን ቁጠባውን ምርግጋእን ዘይብሉ ከምኡውን ካብ ቦታ ናብ ቦታ ቀዋሚ ቦታውን ዘይሓዘ እንተር ኮይኑ እዚ ሰብ እዚ ክትሓዘሉ ኣይክእልኒ ተገዲፉ ክኸይዱ ምክንያቱ ዘይተረጋገ ዘሎ ሰብ ሂወቱ ከረጋጊ ዝደሊ ጓል ይኹን ወዲ ማለት እዩ ዝያዳ ድማ ብወዳት እዚ ኣብ ዘይተረጋገ ኩነታት ከለና ወዳት ምስ ኣዋልድ ዕርክነት ምፍጣር ኣየሸግረና ማለት ኣይኮነን ነው ኣብ ኩሉ ቦታ ወዲ ስሩሕ ኣይገድፍን እዩ እዚ ግን ነተን ደቂ ኣንስትዮ ዝያዳ ምስ መን ትቐርባ ኣብ ከመይ ኩነታት እንተቐሪብክን ድማ ትፅቢታት ክትገብራ ኣይግባኣክንን ምክንያቱ ኣብ ከምዚ ኩነታት ኣወዳት ካልእ ባህሪ ከንፀባርቑ ስለዝኽእሉ ሕማቓት ስለዝኾኑ ዘይኮነስ ሂወቶም ክቐድሙ ናይ ወዲ ሰብ ባህሪ ስለዝኾነ እዩ or he might be settled down financially but he might not be living ካልእ ድማ ኦኬ ዘይተረጋገእ ተኮይኑ ንብላልና ዝተረጋገእኻ ኩሉ ጋራንቲ ኣለዎ ማለት ኣይኮነን ርጉእ ሂወት ርጉእ ስራሕ ርጉእ ናብራ ቁጠባን ዘለዎ ሰብ ከዓ ተፃዋትኻ ኣሎ ፆታ ገና ዘይፀገበ ንእስነት ዘይፀገበኻ ኣሎ ስለዚ በዝኻ ካልእ ፀገም ኣሎ እዩ ዝተረጋገእ ኩሉ ንሓዳር ቅሩብ እኳ እንተኾነ ድልየቱ ግን ናብኡ ድዩ ኣይኮነን ከዓ ምፍላጥ ኣገዳሲ እዩ ስለዚ ኩሉ ግዜ ኣስተውዒልካ ምርኣይ የድልየ እዩ ኣብዚያ ጥበብ እንታይ ብሉና here is how you tell if he spends this time talking about himself and avoids asking you too many questions ትወዲ ርጉእ ቁጠባ እንተለዎ ምሳኺ ክቀራረብ ከሎ ንመፈተኒ ክትጥቀመሉ ትኽእል ኢኻ ገምፂሎም ካ ክትጥቀሙላ እንዲኦም but anyway እንታይ ማለት እቲ ወዲ ምሳኺ ምስ ቀረበ ብዛዕባ ነፍሱ ጥራይ ብዛዕባ ሂወቱ ጥራይ ዛረብ ተኮይኑ ብዛዕባ ዝኾነ ይኹን ክፈልጥ ዘይፍትን ተኮይኑ ከም ትፍቅድኒ ዝበልናዮ then probably ምሳኺ ፕላን ክገብር ኣይደልን እዩ ዝያዳ ብዛዕባኺ ክፈልጥ ብዛዕባኺ ክመራመር ሂወትኪ ዘገድሶ ተኮይኑ ግን እዚ ሰብ እዚ እቲ ቅኑዕ ሰብ ክኸውን ይኽእል እዩ ስለዚ ንመፃኢ እውን ክጠቕመካ ዝኽእል ክኸውን ይኽእል እዩ ይበሃል ማለት እዩ እዚ ካብ ብዙሓት ክኢላታት ዝመፀ ምኽሪ ቁጥሪ 5 he shares his future plans of course እቲ ምሳኺ ክቕፅል ዝደሊ ናትኪ ሂወትኪ ጥራይ ኣይኮነን ፕላንኪ ጥራይ ኣይኮነን ክፈልጥ ዝደሊ ናቱ እውን የካፍል እዩ is he asking about your future plans of course ከምታ ቁጥሪ 1 ድበልና ብዛዕባ መፃኢኺ ይሓትት ናበይኺ ኣንፈትኪ ናበይ እዩ ተረክንዚ ናበይ እንታይ ክትገብሪ ክትደሊ እዚታት ክፈልጥ ይደሊ talks about his own ከምኡውን ኣነ እዚ መንገደይ እዚ ጉዕዞይ ናብዚ ዝኸይ ዘለኹ ሓደ ግዜ ድማ ብሓደ ከምዚ ክንገብር እንደሊና ከምዚ ክንከውን እንደልየ ዝብል ቃላት ክወፅእ ከሎ እዚ እውን ሓበራዊ ጉዕዞ ዘንፈት ስለዝኾነ ንቐፃልነት ዘተኣማምን ክኸውን ይኽእል እዩ this is a sign that he is already ready for a relationship ስለዚ ናይ በይኑ ዘይኮነ ናይ ክልቴኻ ሓበራዊ መፃኢ ፕላን ከውፅእ ዝጅምር እንተር ኮይኑ እውን ፅቡቅ ኣንፈት ይህብ ኣሎ if he is only interested in a fling with you then he probably won't care about your future plans በንፃሩ ድማ ንሓፂር ግዜ ጥራይ ዘድልዮ እንድሕር ኮይኑ
متى بلاناتكي من البات حتى كخلي تقاون يدليو جن أي قد سوني انتي تكون معناته نوعه أبتنا متى هيوتو مساخي سخونة بلان كجبر بلاناتو توكسل زيك. So guys, don't make many plans for a future that they may publicly share. تبعتيو بلان أي قبرون مالته يكون بلان قبر خليهم عويلهم جم السباي زاربنيهم. سلزي كم تفترة مالتي. سلزي بلان ناتو مساخي تازل ناتو مساخي زارف تجميرو دروز حدا أقداس نجاري እዚ ድማ ከም ፅቡቅ ነገር ተወሲዱ ኣብ ሂወትኪ ንተሓሳስ ባኺ ክትጥቀምሉ ትኽእሊ ነቲ ፕላን ናትኪ ምስቲ ሰብቲ ክቅፅል ኣይቅፅልን ንዝብል ንምፍላጥ ማለት እዩ። ሽዱሽተ he started of dating okay he says he's tired of dating እንታይ ማለት እዩ ሰብ እዚ እዚኣ እውን ጉዕዞ ሂወተይ ዝነበረት እያ ኣብቲ ብሳኺ ክራኸብ ከሎ ምስ ኣዋልድ ምርኻብን ጉዕዞ ፍቅርን ሸንኮለልን ኣሰልችዎ ከም ዘሎ بتدقاقا مزحبر انت خوينو زياون طبقت نبيع really I was نزي ارتيكل كم بباخر لغة سلك مسايون موف جيرا معناته ابتي ريد زخون كالو جزي يسل شوكاي عسرت جزي قال كيد ركب كتقبر فقراء وقعزوك الجوامر يسل شوكاي you want to have a settled life سلازي that's all تسبزبلو مالتي whether or not you should share about your past he wants you to know where he has messed up so he can see تايبنا له بزي قدس نسخي حلوفكي بزعب حلوفكي تجاربتي خاي تجاربن نسوقن بزعب قعزه هيوتو اوبن كوين كفوت كوين كزاربن كجلسن صقام يبلون ناتكي سلازي نغركي انتي كل تي نسو زحالفو غدلتاتون وጥቀታቱን ጽምብغን كنغرك يمرز مالتي كفيتوس وشتو كلك يجمر مالتي كم دما بتدጋጋሚ አሰልቺና ያሰርተ ጊዜም ሰዋል ክትላለ ገለገለ ዝብል ዘረባታት ዝጥቀም ተኮይኑ ርግእ ዝበለ ህይወት ናብ ሓደ ዘቕንዕ ህይወት መደብ ኣለዎ ማለት እዩ ከምዚ ዓይነት ሰብ ጽቡቕ ኣንፈት እዩ ንሓዳርን ቁም ነገርን ኢና ንብል ዘለና he probably wants to know about yours as well ከምኡውን ብዛዕባ ክፈልጥ እውን ይደሊ እዩ ዝን ማለት ግን ውሽጢ ክጎራጉር ኢሉ ዘይኮነስ ፕላናቱ ናትክንሲ ሓደ ይኸውን ዳይከውንን ንምፍላጥ እውን እዩ أمودة he calls you his girlfriend of course أركيا أفكاريتيا زبل قالات كتك مجمارون أم فتهيبيو زون بغليلو زتك عمولي كوننتي أبودة كرخة لمراتيف nothing else you will know he wants to be in long-term relationship and not just a casual fling when he starts referring yours ስለዚህ እቲ ምሳሐ ቅጽል ዝደሊ ንግዚኡ ደይኮን ሓዋሩ ዝጥምት ካብ ተራሰብ ኣፍቃሪተያ أركيا كولكي جمر زون ما بجسناتيو سلزي أتزتكم القالات زيادة دما ولا كومنت زي بله كالوس سبات كمنتاي قصرهن هاقي تمنعون نخلط يخون سفلتسي انتاي يبلغ of course أركو ديم زبلغ محازو ديم زبلغي زون ساتهم confused ندحر خوينا زمالات زخون حبريتا بزعباقي بلومن زي دما زخون بزعباقي تزاربنا له معمق مالتي يكون كونجن ستيل أب مزراب بزعباقي رسم مانجيرو كزارب هاي كالنا له سلزي زون حدا ملكت كباكيغل بحفش زي نريا زلنا تحستو انما فرارد انما باس انما فلالين كيت تقوم لا بليز نفسنا نفتش كل سب نفسه فتش كوم دما اكبابين زلو كطمتن كلالن مغنياتو بزح حبز زلو كاب غزنا هيوتيون زراخون جيغاتا زفصم زنبركون كوم دما خالوت كيتردانا نغبرون سلازلو كل سب استوعيلو زطقمك وسد زي طقمك قدف يزحتت كم وترو تحستو ناب كلكم يمت ناتكم فيدباك ناتكم تمكروناتكم فلتتن حبريتاون وسخوا لاب كومنت مغنياتو بزح حساب كاب كومنت ناتكمون سلاز مهار نعيون دتبابك علاتكم اي تبقوا نخالوتنا اشت احواتكم نحاتكمن كتقمام سلاز غلون شير قبر لهم نابلكو نايلوم فيديو ابزكو دي ابكالك ساب مرغب سسناي منيلكم ذا فيديو ابسخو دي تشاو بروح معتي بروح مشيت بروح كنيات دزمار